ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጽየ እኒአኹ። ናይ ሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ብሰሙን ዝናነይና ደስ ዝብሉ ቪድዮታት እኒአው። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ ምግባር ከይትርስዑ። ክቡራት ተዓዘብቲ፣ እስከ ንኸድ ናብቶም ቪድዮታት ዘለዉ ክወስደኩም። እስኪ ኣሕዋት ከም መጀመሪ እቲ ቪድዮና ክትኾን ብዛ ዘላ ናይ ሳይሞን ቪድዮ እስኪ ንጀምር። እዚ ዓይነት ሜክኣፕ ኣይትግበሪ ተበልኳ ዝቐናእኩላ እኳ መሲልዋ። ከይገርመካ ኮርነፍነፍ ትብለለይ። ግረፋ መብርሃን እዚኣ እዛ ጨምላቕ ከሪኣ። ድሓን ባዕለይ ከመይ ውዒልካ ንስኻ ሕጂ? ንገረኒ። እዋ፣ ኣነ እኮ ሎማዓንቲ ሓቂ ግን ዘረባ ኣብ ገዛ ቅድሚ ውዒለ ኣምላኽ ማራ እያ ተጊጋትኒ። ማራ። እታ ክተዛረበካ ዘይትኽእል ሕርማ እያ እዚኣ፣ እዛ ጓል እዚኣ ማለት። ነዚኣ ጽፍዕ ተዘብል ኣነ እውን ወላ ሓንቲ ይመስለኒ ነይሩ። ኦይ፣ ሶሪ፣ ሶሪ፣ ቋሪጸካ። ቀጽል፣ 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 ሶሪ። ሶሪ፣ ቀጽል። ክዛረብ ደሞ ሕጂ ኣነ? እወ፣ ተዛረብ፣ ተዛረብ፣ ተዛረብ። እሺ፣ እሺ፣ ከመይ? እዋ፣ ኣነ እኮ ሎማዓንቲ ወላ ሓንቲ ኣይኮንኩን ኣብ ገዛ ውዒለ ግን። ብጣዕሚ እኮ እያ ሓሪቓትኒ። ኣትዛረብዮ። ተረዲእካ ዶ ከመይ ገይራ ከም ዘሕረቐትኒ? እወ፣ ተረዲእኒ። እሞ ርኢኻያ ዶ? ሕጂ ክዛረብ ዶ ኣነ? ኦ፣ ኣይ፣ ተዛረብ፣ ተዛረብ በላ። ተዛረብ። ተራቕባ እሞ ተዛረብ። ሎማዓንቲ ሓቂ ዘረባ ወላ ሓንቲ ኣይገበርኩን ኣብ ገዛ ውዒለ። ካብ ልቢ ፈሪሀ እኳ ፈሪሀ፣ በቃ ፈሪሀ። ኣጽያቶ። ፈሪሀ፣ ፈሪሀ ብልቢ ፈሪሀ። ብሓቂ ፈሪሑ። ኣይ፣ እሺ፣ ንቐጽል። ወረኛ ዝኾነት ጓል። መርሓባ እሞይ መዓረይ። ከመይ ኣለኺ? ይስ፣ ቅኔኻ ደፋእ። እቶ። ኣዲሾ። እውይ ወደሞይ፣ ኣታ ሓሪፍ፣ ኣታ ከመይ ኣለኺ? ዋይ ወደሞይ ዕያል፣ ጎቢዝኪ እምበር፣ ኣንቲ እሞ ጎቢዙ ጸኒሑ እዚ ቆልዓ። ንሰለስተ መዓልቲ ማእሰርቲ መዓ ጎቢዙ ጸኒሕካ። ኣሞይ ከዓ ገለ ዓይነት መግቢ እኮ ትእክል እዮም እዞም ቆልዑ። ወደሞይ። ኣንቲ እሞ ስልጣንያ ከተመላልሲ ዶ ትንፋስኪ ሞሊቕኪ ቀኒኺ? ስቕ በል። ናይ ስልጣንያ ተሓላይ ኣይኮንካ። እንታይ ኢኻ ትኸውን ዘለኻ ወረ? እንታይ እዩ ጸገምካ? እንታይ እዩ ሽግርካ? ክንዲ ዝማሙቕካ፣ ክንዲ ዝሓንቀካ፣ መዓርካን ጠስምኻን ከሎ መሊኡ፣ ሸቂጥካ ክንዲ ትነብርሲ፣ ደድሕሪ ኮቴቴ ኬድካ ክትበኣስ? እንታይ ትበኣስ? እንታይ ዘምጽኣልካ ባእሲ? ጽባሕ ንግሆ ዓይኖም ተነቐሩ፣ ካልእ ነገር ተተጎድኡስ እንታይ ኢና ክንገብር? ጽቡቕ እንዲኺ ደለኺ እሞ፣ ኣብ ዳዕዋ ግን ኡኖ እንዳ ድወይ። እንታይ እዩ ድወይ? ድወይ እታ ዘረባ። ኣብኡ ምስ ኣተኻ እዩ ዝፍታሕ። ኣሃ፣ ንስኻ እምበኣር ተማሂርካ መጺኻ። ኣበይ እዮም ዘለዉ እሞ? መን? እቶም ዝሃረምካዮም። እሶም ደኣ ኣብዚ ኦረት ኣለዉ፣ ወርዲ ዲ። ዋላ ብሓንሳብ ክንከዶም ኣነ እውን ኣይከድክዎምን ኣለኹ። ጸማም ገልዳ። የስ። ወዲ ሹቕ። ኣቲ ወዲ። ወዲ ሹቕ፣ እስኪ ናይ ወዲ ሹቕ ፊልም ለይረኹም ሰባት ኣለኹም። መቸም ለይረኡ ሰብ የለይ። ማለት ብዙሕ ሰብ ርእይዎ እዩ ኢለ ይሓስብ እየ ኣነ። እስኪ ሓሳብ እንተሃልይኩም ሓሳብኩም ኮመንት እናገለጽኩም ናጽር እስከ። እሺ፣ ሰበይቶም ድያ እንታይ እያ? እሺ። ጽጋብ እዩ በቃ ኣብዚ ገዛ እዚ። እሺ። እሺ፣ እሺ። እስኪ ሓሳብኩም ኮመንት እናገለጽኩም ኣሕዋት። ናጽር እስከ። ብኣኒመ ገይሮም ሰሪሖሞ። ተላቒቑ እዩ ሕዚ። ቀስ ኢሉ እዩ ይኸድ ነይሩ፣ ሕዚ ግን ኖርማል፣ ከም ሰብ ብጉያ እዩ ዝኸድ ዘሎ። እሺ፣ ናጽር እስኪ፣ ኣብዚ ኸዓ እስኪ ሰላም ድዩ? ሰላም። ሰላም፣ ከመይ ጥዕና? ሰላም ድዩ? ተራኺብና እባ። ተጣፊእና፣ ሰላም ድዩ? እዋ፣ እንታይ ደኣ ሰላምታ በዚሓ፣ ሰላም እዩ። ሰላም ድዩ? ኣይ። ዋ፣ ያፌት ስነ ስርዓት እባ። እንታይ እዩ ዘሎ ሓድሽ? ጌም ዲኹም ክትጻወቱ ሰዲድኩምለይ? እንታይ ኣይተረዳንን። ንሕና እቲ ናይ ድሕሪት ክንሪኦ ኢና ደይና። እንታይ ኣለኒ ድኣ ኣነ? ናይ ድሕሪት ክንሪኦ ዳ፣ እቲ ማዕጾ ክትዓጽወልና ገለ ክንሪኦ ክደይና። ማዕጾ ክትዓጺ ተለኺ ንሪኦ ደሊና። እሺ፣ ኣብዚ ኸዓ ሸላ። ናብ ሃገርካ ዘይትምለስ ይብለካ ኣለኹ። ኣይምለስን ይብለካ ኣለኹ ኣነ። እንታይ ኮንካ? መስሓቕ ይብለኩም። እንታይ እሞ እንተሃሎ፣ ንስኻ እኮ ናብራኻን ስድራኻን ኢልካ ካብኡ ትምለስ። ካብኡ ኮፍ ትብል፣ ዋርድያ ትኸውን፣ ወተሃደር ትኸውን። ኣይትኸውንን እያ። ኣይትኸውንን እያ። ኣይትኸውንን እያ? ያ። ይሂ፣ እንታይ ኮይና? ስለ ዘይትኸውን። ስለ ዘይትኸውን። ኣብዚ ደኣ ኩሉ ግዜ ዲኻ ትሰቲ? ወላ ካብ ሰሙን ሰሙን? ኣይትኸውንን እያ። ወላ ብደቂቕ ጉዳይ ኣይኮነን። እንታይ እትካ? ምእታው ደኣ የትወን ካብ ምስ መትካ ወይ ሕጂ ካይመትካ እንከለኻ ምሕታት ይሓይሽ። እ? ቧ፣ እንድምንታይ ኢኻ ዝኸውን? የላትም ሰላምታ። ኣይ። ሽኮይናታት። እሺ፣ ኣብዚ ኸዓ እስኪ ሓበሻ ሪሌሽንሺፕ። ሽኮይናታት፣ እዘን ንዓይ ዝበሎሲ ኣምላኽ። ሽኮይናታት ድዩ ወይ ሽኮሪናታት እዩ? ሽኮይናታት። ሽኮይናታት። እዘን ንዓይ ዝበሎሲ ኣምላኽ ሒዝዋ ኣሎ ኢልክን ኮፍ ኢልክን ትውዕላ፣ ኳሕኲሑ ዝመጻክን ሰብኣይ የለን። ተንቀሳቐሳ። ያ። ሻሂ ስተያ፣ ያ። መርዓ ድዩ ጥምቀት ድዩ፣ ተንቀሳቐሳ። ሓደ ሰብ ተሓሚሙ እንታይ ይገብር? ሕክምና ይኸይድ። ሽዑ ፈውሲ ይርከቦ ማለት እዩ። ንስኺ ከኣ እንድሕር ክትምርዓዊ ትደሊ ኮይንኪ፣ ተንቀሳቐሲ። ተቓጠቢ። ኣብ ሰብ ዝርከቦ ቦታ ውጺ። ተንቀሳቐሲ። ምኽንያቱ ዋላ ኣምላኽ ንዓኺ ዝኸውን ሰብ ኣዳሊልኪ እንድሕር ኣሎ ኮይኑ፣ ተወጺኺ ኢኺ ክትረኽብዮ ትኽእሊ እምበር፣ ኳሕኲሑ ዝመጻኪ ሰብ የለን። እዚኣ ፍለጥያ። ኳሕኲሑ ኣብ ዝኾነ ይኹን ኣብ ህይወትና ገንዘብ ዝደለየ ሰብ እንታይ ይገብር? ይሰርሕ፣ ይንቀሳቐስ። ጥዕና ዝደለየ ሰብ እንታይ ይገብር? ጥዕንኡ ቴክ ኬር ይገብር፣ ይንቀሳቐስ። ክትምርዓዊ ትደሊ ተኾይንኪ ከዓ ኣብዚ ኮፍ ኢልኪ ኳሕኲሑ ዝመጻኪ ሰብኣይ የለን። ዕድሜኽን ግዜኽን ጥራሕ ኢኺ ከተባርዒ። ሕጂ ከምዚ ታህዋኽ ገለ ይሃልውኽን ኣይኮንክን ዝብል ዘለኹ፣ ግን ብዓቕምኽን ተንቀሳቐሳ። ኣብ ሰብ ዝርከቦ ቦታ፣ ኣብ ሻሂ ክትሰትያ ዲኽን፣ ክትገሻ ዲኽን፣ ተንቀሳቐሳ። ዋላ ሱፐርማርኬት ገለ ክትከዳ ከለኽን፣ ሸኻኺርክን ነብስኽን ኣልዒልክን ተንቀሳቐሳ። ግን ኣብ ገዛ ኮፍ ኢልክን ኣይትውዓላ። እንድሕር ክትምርዓዋ ትደልያ ኮንክን ማለት። ናይዛ ሓፍትና ቪድዮ ከምቲ ዝረኣኹኖ እዩ ዝመስል። ዘስማዕምዐክን እንተኾይኑ እስኪ ሓሳብክን ኮመንት እናገለጽክን ንቐጽል እስካ። ወዲ ማለት እዩ። እሺ። ብልቢ ከፍቅረክን ክፈትወክን ከሎ ዝገብሮም ነገራት ክነግረኪ። ቀዳማይ፣ ተገዲሱ ባዕሉ ሓሲቡ ዘድልየኪ ነገር ይገብረልኪ። ዘድልየኪ ነገር ክገብረልኪ ይጽዕር። ካብ ቀሊል ነገር ክኾን ይኽእል እዩ። ምግቢ ሒዝልኪ ምምጻእ ክኾን ይኽእል እዩ። ጥምዩ ኢሉ ሓሲቡ ክጋብዘኪ ክኾን ይኽእል እዩ። ምንም ንስኺ ከይነገርክዮ ቅርሺ የድልያ ኢሉ ከእትወልኪ ክኾን ይኽእል እዩ። ኤኒቲንግ፣ ብቻ ግን ባዕሉ ሓሲቡ፣ ንስኺ ከይነገርክዮን ከይኣዘዝክዮን ባዕሉ ሓሲቡን ተገዲሱን ይገብረልኪ። ቀዳማይ። ካልኣይ፣ 5 ደቂቃ ዋላ ትኹን ንዓኺ ዝርእየሉ ሰዓት የመቻቹ። ንዓኺ ዝረኽበኪ ሓደ ሓደ ነገራት ክደሊ ከሎ ጥራሕ ኣይኮነን። እንታይ ደኣ ንዓኺ ክርእየኪ ግዜ የመቻቹ። እሺ። ናይ ፍቕሪ ትርጉም ግዜ ሓቢርካ ምሕላፍ እዩ። ኣቨላብሊቲ እዩ ናይ ፍቕሪ ትርጉም። ይፈትወኪ እየ፣ የፍቅረኪ እየ እናበልካ ግን ከዓ ታይም ዘይምሃብ ኣይኮነን። ስለዚ ብጣዕሚ ቢዚ ዋላ ይኹን 5 ሚኒት ንዓኺ ክህበኪ ይስዕር። እቲ ሳልሳይ ድማ ኩሉ ነገር ናትኪ የመስግንን የድንቕን። እንድሕር ዝጸለእኪ ኮይኑ ግን ምንም ነገር ከይጥዕሞ። እሺ፣ ንቐጽል። እስኪ ሓሳብ እንተሃልዩኩም ሓሳብኩም ኮመንት እናገለጽኩም። ኣብዚ ኸዓ እስኪ ተጠንቀቕ መዓረይ፣ ሓደ መዓልቲ ክቐትለካ እዩ። ጽቡቓት ምሳኹም ዘለኹ ነርሰናይት እየ ሎማ። ክቐትለኪ እዩ ክትብል ድያ እስኪ? ጽቡቓት ምሳኹም ዘለኹ ነርሰናይት እየ ሎማዓንቲ ድማ ካብ ዘጋጠመኒ ክዛረብ። ንሱ ድማ እንታይ እዩ? እተን መንጋጋኽን ተሰይርክን ሕክምና ትመጻ ዘለኽን ደቂ ኣንስትዮ፣ ኣብ ሕክምና መጺኽን ድማ ክኸሶ ኣይክእልን እየ፣ በዓል ቤተይ እንድዩ፣ ኣቦ ደቀይ እንድዩ፣ እሞ እንታይ ክገብር? ክኽእሎ ኣለኒ፣ ኣንቲ ኺኒ ሓጹር ዶ ይድርበ? ዋ፣ ሎማዓንትስ መንጋጋኺ ሰይሩኪ ኣሎ፣ ጽባሕ ንግሆ ኸኣ ህይወትኪ ከሕልፋ እዩ። ጽባሕ ንግሆ ክቐትለኪ እዩ ሰብዚ። ንስኻ ትፈልጥያ ከም ዝቐትለኪ ነብስኺ። So፣ ካብ ሰብ ተኽብለኒ ዶ ገለ ዶ? እንታይ ኣተወኪ? በይንኺ ደይትነብሪ፣ ደይትገድፍዮ ኩሉ ነገር። ኣብዚ ዓዲ ምኻ፣ ኦ ማይ ጎድ፣ ካብ ኩሉ ዘሕርቐኒ ነገር እንታይ ክትብላ ንዓይ? ነብሲ ኮንትሮል እንታይ ድዩ? ሓቂ ትሓይሽ እኮ ብሩኽ እዩ። ክሓርቕ ከሎ ግን ነብሲ ኮንትሮል ክገብር ኣይክእልን እዩ። ኣኒማል ድዩ? ኣኒማል እዩ ሰብኣይ እዚ። ወዲ 40 ዓመት ነብሱ ኮንትሮል ክገብር ዘይክእል፣ መዓስ ነብሱ ኮንትሮል ክገብር ዝኽእል? 40 ዓመት ነይሩ ነብሱ ኮንትሮል ክገብር። ክሳብ ሕጂ ርእሱ ኮንትሮል ክገብር ዘይክእል ሰብ ከመይ ኢልካ ከምዚ ክትነብር ትኽእል? ሎሚ ብመንጋጋኺ፣ ጽባሕ ብምሕኹልትኺ፣ ድሕሪ ጽባሕ ከኣ ብህይወት። ነርስ ግደፋ እንዶ፣ ነርስ በይዛኺ። ማለት ሃምሲልካ እኮ ኣይመሃር፣ ሃምሲልካ እኮ ሰብ እንትን ኣይገብርዎ እዩ። ማለት እሺ እኮ፣ ሰብ ሕዚ ሓደ ሰብኣይ ንሰበይቱ ክወቕዓ ተሎ፣ እዚ ሰብኣይ ችግር እኒሄዎ እዩ፣ ወዶ ወይ ሰቱ ይመጽእ ወይ ዝኾነ ይኾን ምናምን ምናምን። እስኺ ነዛ ሰበይቲ ክትመኽርያ ዘለኪ በቃ ክፋቐሩ ኣለዎም። ደቃ ሒዛ ካብ ሲንግል ማም ኮይና ኮፍ ካብ ትብል በቃ ክፋቐሩ፣ ከምዚ ከምዚ ኢልኩም ትፋቐሩ ሞክሩ፣ ከምዚ ከምዚ ጌርኩም ሞክሪ፣ ብዓበይቲ ሰባት ጌርክን ምኸርዮ፣ ከምዚ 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 ክንዲ ኣፍ ትብሊ ንምንታይ ሓድግኺ ዘይትኸዲ ምናምን ምናምን። እዚኣ ንባዕላ ሕዚ ሲንግል እያ ትኾን፣ በይና እያ ትኾን፣ እያ ትኾን እምበይ ከምዚ ኢላ ኣይትመኽሪ። ለወለደት ዝዘመደት ጓል ከምዚ ኢላ ኣይትመኽሪ። ኣይትስምዓ፣ እዘን ከምዚ ብዙሕ ኣይትስምዐን ባህሊ እያ። ኣነ ከም ሓሳብ ማለት ፍቕሪ ክኾን ተሎ እዩ ጽቡቕ እምበይ፣ ብሓደ ገጺ ሓቃ እያ። በቃ ጽባሕ ንግሆ ክቐትላ እዩ። በተለይ ደደብ ሰብኣይ፣ ምንም ለይሓስብ ሰብኣይ ተኾይኑ ጽባሕ ንግሆ ክቐትላ እዩ። ምንም ለይስተብህል ተኾይኑ ማለት እዩ። ግን በቃ ካብ ሓዲጋቶ ምኻድ ብፍቕሪ ምንባር እቲ ዝሐሸ መማረፂ እሱ እዩ። ብፍቕሪ ምንባር ትሙክር፣ በቃ ደጋጊምኻ ብፍቕሪ ምንባር ትሙክር። በቃ ብፍቕሪ ምንባር ተለይኾን ተኾይኑ በቃ ብፒስ ትፈትሖ እዚ ነገር ማለት እዩ። ባህሊ ኣነ። So please stop። መጺኺ ተሓኪምኪ የእሲርክዮ ትምለሲ። ሰብ ታይ ይብለኒ ባዕሉ ፈልጥ ሰብ። ህይወትኪ ኣገዳሲ። ንስኺ ኣገዳሲት። ኣርባዕተ ቆልዑ ገዲፍኪ ጽባሕ ንግሆ ቀቲልክስ መን እዩ ከዕብዮም ደቅኺ? እንታይ ኣተወኪ? So please ከም መንፊት እናተጸፋዕኪ ትንበሪ። ህይወት ከምኡ ኣይኮነን። ካሊእ ህይወት እውን ኣሎ። ጥዑም ህይወት እውን ኣሎ ድሕሪኡ። ሓሪቐ ክዛረብ ጸኒሐ ሶሪ። ብሩኽ ምሸት። ቻው ቻው። ኣይትሕረቓ ነርስ፣ ተረጋጊዕኺ ተናገሪ። እዋ። ከምዚ ኢልካ ዘረባ ድዩ? እሺ፣ ናጽር እስኪ፣ ኣብዚ ኸዓ እስኪ relationship advice after 11 years don't communicate። ሕጂ እንታይ ድዩ፣ ከም OG ክነግረካ፣ 11 ዓመት ብሓንሳብ ሰሊድ ኣለኹ ምስ ሰበይተይ። እሺ። ሓደ ነገር ክነግረካ ደለኒ፣ ሓዳር እንድሕር ደሊኻ ኣፍካ ክትዓጽዋ ኣለካ። ከይትሽግር ኣፍካ ዕጽው ኢልካ ለይቲ ምድሪ ትድቅስ፣ ንግሆ ትበራበር፣ ኣፍካ ትዓጽዋ፣ ስራሕካ ትኸይድ፣ ጉዳይካ ትግብር፣ ለይቲ ትድረር፣ ኣፍካ ትዓጽዋ፣ ትድቅስ፣ ትበራበር፣ ኣፍካ ትዓጽዋ፣ ኣፍካ ትድቅስ። ዕጸይ። ከምኣ እንድሕር ቀጺልካ ደኣ ብልዕሊ 50 ዓመት ከማን ክትኸይድ ኸኣ። ወይ ጉድ! 50 ዓመት! ዋ! ኣፋ ተዓጽያ፣ በቃ ኣፍኻ ተዓጽያ። ምንም ከይትናገር፣ ምንም ከይትዛረብ፣ ቀስ ኢልካ ናብ መደቀሲኻ ትሓልፍ ማለት እዩ። እሺ፣ እሺ፣ ንቐጽል። ነብሰ ተኣማንነት ክህልወካ ኣብ ዘረባ መዓስ ትተርር፣ መዓስ ትልስልስ፣ መዓስ ፍሽኽ ትብል፣ መዓስ ከ ስርየስ ትኸውን። እዚ እውን እንተለካ ነብሰ ተኣማንነት ክመጽእ እዩ። እዚ ግን ከቢድ ኣይኮነን። ቋንቋ ለሚድካ፣ መኪና ምዝዋር ለሚድካ፣ ኮምፒውተር ለሚድካ፣ እዛ ሞባይል ኣብ ኢድካ ዘላ ንባዕላ መጀመርታ ኣይትፈልጣን ኔርካ ትኸውን። ድሕሪ ብዙሕ ጻዕርን ምልምማድን ግን መሊኽካያ። ስለዚ እዚ ሓንጎል ከኣ ናትካ እንድዩ፣ መናብርትኻ እንድዩ። ፍለጦ፣ ነብሰ ተኣማንነት ክህልወካ። ያ፣ እስኪ ኣሕዋት ናይ ባባ ሮቤል ቪድዮ ከምቲ ዝሪአኹሞ እዩ ዝመስል። እስኪ እዚ እኒኦ ሓውና ከዓ ኣታ ናይ መንደቕ ሳሪት ንስኻ ከዓ ምስ ገይ ክትኸይድ ጠኒስካ መጺኻ ይብልዎ ኣለዉ። እስኪ። ኧረ በስመ ኣብ፣ ኧረ በስመ ኣብ። ውለድለይ፣ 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 ውለድለይ። ማለት ሓቂ ድዩ? እሺ፣ ሓሚምኹም ትኾኑ እኮ ትኽእሉ ኢኹም። ማለት፣ ንምንታይ ሓሚምኹም ዋላ ከምዚ ጌርካ ላብ ሶሻል ሚድያ፣ ላብ ቲክታክ ፖስት ምግባር ትኽክል ኣይኮነን። ግዜ ከፊኡ እኒኦ። ከብድኻ ንእሽተይ ክንብው ተይላ፣ እንጠነስኻ እዩ እንድልታት። እና በይዛኹም ግደፉ፣ ግደፉ። ባ፣ ገራሚ። እሺ፣ እስኪ ኣሕዋት ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኹም ሰብስክራይብ ምግባር ከይትርስዑ። እዚ ቪድዮ ዝተመችኩም ላይክ እናገበርኩም